سلام زخبركم تخاتلتي مدبات سينما سمرة كمي علىكم مدباتنا كمي على سبسكرايب اند لايك مقبار دما ايتحمغيكم رئيتو مهاب نعنا يبرتعنا دأنبر اي عنك فناني سلازي رئيتوكم كمهاب اي تقطبو اما كابلو ميجميرنا دما كنفر هيرميلا اتبل فقراويت لب ولد زانتا نبخاتكم كنبلينا حجوين نبخم ان اغربا محتنتا لايكن سبسكرايبن اي تقارتو بلوك قدماي كفال إنه سنة مكتتال كنفر هيرميلا فقراوت لب ولد زارتا دراسي الجينا ولد مريم كنفر هيرميلا نكمستا سنيت كمدن ززة تقيمكا نأودات متبحتك تكايدلوم يكاليوم كابتا زتسافر لا أوتوبوس مسورده لعل لمبور كفت انت رأيه نابزت تمدبو بوتا سرع كبتسحيو زهندد نيرو كاب كوليج مستمرقه بأقل قلوت كم ممهر كوين يوز سرح جينا أبز مهرلو بوتا سلزي بتسحه كابتن أبلوكو زنبرا منيباسات كسافر نيرو اتن منيباسات تتبقيسان آمنا قطفات مخانن أأمنيو اتساقم كساب زمل أزوستو كزيو عدل غيرو نختمل حادة سبت رايزة ترفا منيباس كركب تهاند عدل اي قبران ترنيا منيباس كاب حموش تزي حالفو سبات رايات عينا صنيحاتو مسكتور حرقانو دما بغن ميت بوتاس لزرخبه تسافره كان دايزا أكل جزي كتصبه خمزخونه كيفلته بوشتو تربشه نتا منيباس زملؤ تمهارو قلطيفهم كمصلو تربصه سلام زودي اب حسابن كلو بدغه حنت سبيتي كتدهايو سمعه مقدر بعتات زفارقت ويزرويا سلام ماما فيترو تا مكينا ترحيو سلازنبره بزي صقم كردادو اخالو يام نتا سبيتي قدملو ميري ايواز فلط ايكونن ممهر دي هازودي كترقاقص حتى تتاوي زرو ولك علخي نحط أمن صحابه أموز مال اختنيرات النس كتبت حلي مقال كارز ودي بمقل لك قباب دليتا قلت له زدت شجرت يتمثل نو ساقامي بلو نسوين بمقل لك قباب مال سلام قوالي الله مساخم تمهر أدرشا أبزلكا بجاخز ودي تقدس كذا سانتا بصح ليها بمبال نتي أدرشا قولا زنبرو عشوك سانتا أقبلتهم تقمين لن ماما كبصح لكي نسانتا بخبري مستقبلة كسانت كتركب زبلعيو بتفترقو سباتا بلعليو امنا تحديروم كعرفو زدل سبيو امن مخان اتزبلت اسلت هيوت مخانو انا نقرو زعبايو سدريم زلوو امنت لب سبات كعرفلو الكا او وشتخات هانصو واغا زي كفولو هوتيليو زبل امن تلووم من مو كبل سمكا انا علم صحي زبال مل اختا نمن كم صحابتو كتفلت قديت ايو ولا كوا كم سب كتامن كم زلوات فلت انتخونت كتنققن كتطرطرن كم زلواون اي تسحتونيا ارامي زبال بيولوجي زمهر انت دليخي نعركي قطر موبايل الله وسدمو ابصحيون اي بصحيون مش دويل كرغاغصي مننتو افاليطو مسو كرخبا زخل قطر موبايل كهبا صقم كم زيبلو حبرا حرايز وداي بلهابني ذهب قطري وسدتمو بسلام دما تفليتهم
እቲ ኣራም ዝምህረሉ ቤት ትምህርቲ 35 ኪሎሜትር ካብ ኣስመራ ርሒቑ ዝርከብ ዓዲ እዩ። ንኸባቢ 3000 ተምሃሮ ዘእንግድ ዓቢ ማዕከን ትምህርትን ፍልጠትን ድማ እዩ። ካብ ከባቢ 9 ዓድታት እናመጹ ዝመሃሩ ተምሃሮ እዮም ዘለዎ። ኣብታ ዓዲ ካብ መባእታ ክሳብ ካልኣይ ደረጃ ዘምህራ 3 ዝተፈላለያ ቤት ትምህርትታት እየን ዘለዋ። ኣብ ርእሲኡ እውን ጨንፈር ሚኒስትሪ ሕርሻ ብርክት ዝበሉ ኣባላት ዘለዋ ማእከል ጥዕናን ናይ ምምሕዳር ሰራሕተኛታትን ኣብታ ዓዲ ኣለዉ። በዚ መጠን ከዓ ቁፅሪ መምሃራንን ሰራሕተኛታትን ብርክት ካብ ምባል ዓጋት ይረኸበን። ብጠቕላላ ክሳብ ልዕሊ 350 ዝኾኑ ናይ መንግስቲ ሰራሕተኛታት ኣለዉ። ኣራም ኣብታ ካልኣይ ደረጃ እዩ ዝምህር። ምስ ዘሎ ራሕቂ ኩሎም ዞም ሰራሕተኛታት መዓልታዊ ናብ ቤቶም እናተመላለሱ ክሰርሑ ዝከኣል ኣይኮነን። ነቲ ሽግር ንምፍታሕ ከዓ ብምትሕግጋዝ ነበርቲ ተዓድን መንግስትን ንመደቀሲ ተባሂሉ ዝተሰርሐ ብዙሕ መደቀሲ ክፍልታት ኣሎ። ኣገልግሎት ሓይሊ ኤሌክትሪክን ገለገለ ድኳናትን ስለ ዘሎ እቲ ናይ መምሃራንን ሰራሕተኛታት መንግስትን መደቀሲ ብለይቲ እንክትዕዘቦ ከተማ እዩ ዝመስል። ኣብ ርእሲኡ እውን ናይ ደቂ ኣንስትዮን ደቂ ተባዕትዮን መደቀሲ ተባሂሉ እውን ኣብ ክልተ ክፋላት ይገማማዕ እዩ። እታ መደቀሲ ክፍሊ ዝያዳ ብፅሬታን ፅፈታን ትልለ ክፍልያ ኣባላታ 4 እዮም። ወላ እኳ ቅድሚ ናብዚ ቦታ ምምዳቦም ዘይፋለጡ እንተነበሩ ናይ ሓባር መደቀስቲ ምስኮኑ ግና ኣዕሩኽዮም ኮይኖም። እቶም ኣባላት ሜሮን ኣመና ህዱእን ለባምን መንእሰይ እዩ። ኣብ ግዜን ሰባትን ፍሉይ ኣኽብሮት ኣለዎ። ንነገራት ተሃዊኽካ ፍርዲ መሃብን ምክሽማሽን ካብ ጠባያቱ ይኮነን። ርጡብ እምበር ቅልጡፍ ንኽኸውን ኣይተዓደለን። ኣብ ርእሲኡ እውን ካብ መደቡ ወፃኢ ዘይከይድን ዕላምኡ ንምህራም ከይሰልከየ ዝፅዕትን ሰብ እዩ። እቲ ካልኣይ ዮናስ እዩ። ዘረባ ዝፈቱን ትሑት ጽኒልካ ናይ ምስማዕ ዓቕሊ ዝውንንን መንእሰይ እዩ። ከም ሰብ ተዋዛይን መስሓቕን ምዃኑ እዩ ዝምስከረሉ። ኣብ ኣከዳድና ሕሉፍ ተገዳስነት እዩ ዘለዎ። ወዲ ርኹባት ስለ ዝኾነ ዝስእኖ የብሉን። ሓንሳብ እውን ብሃብቱ ዝምካሕን ብገንዘቡ ኩርዓት ዝስምዖን ሰብ ይኸውን እዩ። ኢዮብ ወላ እኳ ሜሮን ዝሑል እንተኾነ ኢዮብ ግና ኣመና ዝሑል እዩ ልዕሊ ሜሮን። ብሓፈሻ ኣብ ኩሉ ንጥፈታት ማእከላይ መምዘን እኳ እንተሃለዎ ኣመና በሊሕ እዩ ግን እንተደልዩ ብተንኮል ከውሒ ከነድል ፀገም የብሉን። ብተወሳኺ ብሰብ ዝጸሎን ነብሱ ሃስዩ ምእንቲ ረብሓ ክብሩ ክሳብ ምጉዳል ዝኸይድ ዓይነት ሰብ እዩ። ወላ እኳ ኣብ ናብራ ምስ ርኹባት ዝጽብጸብ ሰብ እንተዘይኮነ ኣብ ገንዘብን ንብረትን ልዑል ተገዳስነት እዩ ዘለዎ። እቲ ራብዓይ ኣራም እዩ። ብሓፈሻዊ መግለጺ ጥዑም እዩ። ካብ ኩሎም ደቂ ገዝኡ እቲ ብመነባብሮ ዝተሓተዩ ወላ እኳ ኩለንትንኡ ዝጽላእ ተዘይኮነ ብመነባብርኡ ከማርር ዝስማዕ ውልቀ ሰብ እዩ። ከም ባህሪ ግን እሙንን ትሑትን ካብ ምዃን ኣይተዓግተን። ኣብ መንፈሳዊ ህይወት ዘለዎ ተገዳስነት ልዕሊ ማንም ካብ ደቂ ገዝኡ እዩ። እዊ እትወድድ ደጊሙ እንዲ ደብዳቤ ጽሒፉለይ በለት ራሄል ነተን ኣብ ዓራተን ኮይነን ዝከታተል ዝነበራ መሓዙታ በብእብርና ጠመተት። ንሰንውን ኣብታ ናይ ማእከላይ ደረጃ ቤት ትምህርቲ ዝምህራ መምሃራኔን ፋዱስ ኣብ እዋን ዕረፍቲ ድሕሪ ምሳሕዩ ምስ ተመገባ ክድቅሳይ መረፃን ማይ ዘይጣዕመ ዕለል ራሄል ኣቓሉብን ፀዊዑ ንድቃሰን ዘሳጎገ ይመስል። ዋ ሕጂ እንታይ ኢሉ ይጽሕፍልኪ ገና በቃ ይቀበፀን ክምስታ ሰንያ ኣድመፀት ሰኒት ክምስታ ንመልክዓ የማና ኢድዩ ወላ እኳ ብተፈጥሮኣ ጽብቕት እንትኾነት
ኣጋጣሚ ተፈጢሩ እንትኽመስ ሚሳ ጽባቓ መስፈሪኡ ዝስእን ንኸምስታ ሰኒት ከም መደንዘዝ ተጠቒምካ ንኣወዳት መጥባሕቲ ከተካይደሎም እከኣልዩ ዝብል ኣድናቖት ብቐጻሊ ውሕዛዩ ሓሚ መልኪ ሞይተልኪዩ ጸጉራና ፈተለት ተዛረበት ራሄል መልክዕትያ ማእከላይ ቁመት ትውንን በዓልቲ ተባሃጊት ከደራይ ሕብሪ ገጽያ ወዝፍረ ገጻ ምስቃተኛ ከደናገር ዓቕሚ ሰኣኖን ሕሩፍ ክበልዑ ዘወናውን መግቢዩም እውይ ኣወዳትካ በቃ ሓሚ መልኪ ሞይተልኪ ተጸሊለልክ ክብሉ ክነብሩ ክስልችወና ከም ዝኽእል ግምቱ እንዲዮ መዓሩን እኮ ይምነዩ መደረት ሄለን ፈጣሪ ዝዓደላ መልክዕ ብሰሪ ተገዳስነታ ደጓሕነቱ ነኪዩ ኣብ ነብሳ ዘለዋ ግዳሴ ከም ናይ መሓዙት ኣይኮነን ካብ ኣብ ስነ ጽባቐ ኣዋዛ እንዳላን ክትጸቅጥ ይሰልጠላ እታ መስሓቕን ተዋዛይትን ጓል ናይ ክፍለን ንስዓ ኣባህላኺ ተረዳእኒ ሕቶ ልዓለት ራሄል ሕቶ ኣገን መልሲ ስለ ዝደደየትላ ኣይኮነትን ወፍያታ ዝለመድኦ ሰሓቕ ከይናፍቆ እዩ ዕላማኣ ኣባህላይ ደኣ እዚ ንፍቕሪ ብስም መላእኽትና ማለድካ ዝግበር ለማኖስ ከም ዘይቅየር መግቢ ፍጊዕ ክብለና ጀሚሩሎ ምስ በለት ግብረ መልሲ መሓዙታ ድሙቕ ሰሓቕ ከም ምዃን ዝዓግቶ ሓይሊ ይረኸበን እንታይ መወሲንኪ ማለተይ ዳግመ ግምት ክትገብር ትሓስበለኸ ዲኺ ወይስ ዝልወጥ መርገጽ የብልክን ኣስቂጣ ዝጸንሐት ሄርሜላ ዝበለቶዩ ኣፍረ ገጽ መሓዙታ ዕትበት ክንዛሕ ኣይደንጎየን ኣዒንተን ተኺለን ግብረ መልሲ ራሄል ክሰምዓ ድልውነተን ዘረጋገጸየን ዝመስላ መቸም ካባኸን ዝሕባእ የብለይን መጀመርታ እኮ ኣመና ኣይጸልኦ ነይረ ሓቂ ሓይሽ ሕጂ ግን ኣለክን ምሽ ኣይጸልኦኒ ውሽጣዊ ሓሳባታ ገለጸትለን ፈቲኺ የለኽ ማለት እዩ ስኒት ተቐዳዲማ ርእቱ ኣወንጨፈት እወ ተሰማምዐት ራሄል ስምዒታ ክትክውሎ ኣይመረጸትን ነዘን ኣቦታ ስርሓ ዝተላለየተን መሓዙታ ኩለንትንኣ ተሓብኣለን ኣይኮነትን ኣነስ ኣዓሚቑ ክትተሓስብሉ ክመረጸ ባህርይ ሰባት ብወዛ ስለ ዘይፍለጥ ግዜ ከም ዘድልኪ ትረስዒ ሄርሜላ ምሳድራሻ ሓሳባታ ኣላለየተን ሄርሜላ ግብረ መልሳ ምስሃበት ኣቓልቦ ራሄል ናብ ሄለኒ ተጠምዚዙ ኣነስ ካብ ፈተኽዮ ኣካይዳ ዑብያት ዛዕብሰልኪ የብሉን ባህሊት ተስፋ ኸይቆርጽ ቀልጢፍ ክትተሰማማዕኪ ኣርባሕ እዩ ኣድመጸት ሄለን ራሄል ግን ዝተቐርቀረት ክትመስል ምስ ዘይርጉእነት ተመሓዘወት أنت حسبت اللمبر محشه مركز يا أقول بتت هرميلا كلت جزيك حسب كاتف تصوم نجارات عدل أنت زي تحبابي روم أبكازنا ورقت مو بأكونو زل على تقولوا له بهالتيام جزية مدفعي هرميلا أنت فتاتو زي حس مخناتي بالله سنيت بوجنا ونمركز يا عدل عدلت سنيت حق الله فأرخ حقو حقا كله قلت إفكات زي سمعكايو بزي كأزنخة زي حتى تلكايلا هو حنسب حقوق ذهب كفقري جزء خط أول كذاك إلى اللي هم سلزلوا دما عيتعشوا يا خير هيلي مستعسى دك عقب كي تخونا هيلن أبقون السنيت قومات كم زهر ميلا زبلته جزي بالي عند حسب كل زح شيء مثلني حاسب كذا أتخيو زت تعسي بلون تسفز غورت انتخوين دما قبل علي زلوا الرداد أتحط مقاني زفلت أنزله زدلين تخوينو سي كسب حرايز بلوك تصبين يزلوه متغلى اللي زربا زخون حسابات كابرا هلوزا
መልእኽቱ ከብጽሕ ነይርዎ እታ ዝለኣኸቶ ሰበይቲ ኣድራሻ ስለ ዝሃበቶ ሽግር ኣይነበሮን ከባቢ ሰዓት 4 ድሕሪ ቀትሪኡ ናብ መደቀሲ ደቂ ኣንስትዮ ከይዱ ክላስ ስለ ዝወዓሎ እቱ ምስ በለ መልእኽቱ ይብጽሐን ናብ መደቀሲ ክፍሊ ደቂ ኣንስትዮ ወዲ ተባዕታይ ከኣቱ ስለ ዘይፍቀድ ሰብ ሊኢኹ ከጸዋዓ ከም ዘለዎ ተረዲእዎ እዩ ዕድል ገይሩ ግን ትለኣኾ ሰብ ኣይሰኣነን ሙሉእ ኣድራሻ ዝደለያ ሰብ ሓቢሩ ቀልጢፋ ክትጽዋዓሉ ተባሕጺን እዩ ሰዲድዋ ብዘይክኡ ካልእ ዝጽበ ወዲ ስለ ዘይነበረ ተጸዊዓት መጽእ ጓል ከም ዘይትጋግዮ ፈሊጡ ነበረ ድሕሪ ገለ ደቓይቕ ሓንቲ ጓል ናብኡ ትመጽእ ምንባራ ኣስተባሃለ ብቐለልቲ ቃላት መኺኹዩ ጸጉር ርእሳ ኣብ እንግዳዓኣ ክዕርፍ ፍቓድ ዘለዎ እዩ ተራራ ፍንጫኣ ኣብ ጽባቓኣ ትጻወቶ ተራ እወታዊ ጥራይልካ ዝሕለፍ ኣይኮነን ናይ በናና ቅርጺ ዝወነነ ኸናፍራ ቁንጅና ዝሽየጦ ዕሙር ሱፐርማርኬት ኮይኑ ይስምዓካ መኻፍቲ ኣፋ ምስ ተራሕወ ዝቕልቀሉ ኣስናና ብስጡምነቶምን ውህደቶምን ብኣብነት ክጥቀሱ ዘለዎም እዮም ኣብ ኣፍ ልባ ዝተወጠጡ ኣጥባጣ እሞ ብርቱካን እምበር ኣጥባታ ይመስሉን ቀጢን ሽምጣ ሃንዳሲ ብሉጽ ቅርጻ መንባሩ ኣየማትእን ብሕፅር ዝበለ ኣዝያ መልክዐኛ ጓል ሄዋን ናብኡ ገጻ መጸት ሕልም እምበር ከውንነት ምስኡ ዝነበረ ይመስሎን ኣብቲ ቦታ ንኣዋርሕ ምሂሩ እዩ ነዛ ቆንጆ ግን ርኢዋ ይፈልጥን እዩ ኣንታ ዛ ሰበይቲ ናብ መልኣኽ እምበር ሊኢኻትኒ ብምባል ተምሳጡ ብውሽጡ ገለጸ ሰላም ኣብ ጥቕኡ ምስ በጽሐት መታን ከተላለዮ ተዛረበ ከም መስትያት ዘንጸባረቕ ፍረገጻ ብፍላጥ ኣብ መዓር ተኣሊኹ ዝወፀ መሰሎ ኣብ ዘይተ ሓምቢሳ ዝወፀት ክትመስል ብልጭልጭልጭ ክትብለ ተረኣያቶም ሰላም ንስኻ ዲኻ ፀዊዕካኒ ንዝያዳ ምርግጋጽ ሓተተት ኣብ ከባቢ ኣካል ወዲ ትርኢ ስለ ዘይነበረት ተኣማሚናያ ተወኪሳቶም ጽቡቕ ኣለኺ ግብረ መልስ ሃባ ጸጉር ርእሳ ንቕድሚት ሓሊፉ ነጥባታ ክኸውል ዝጋደል ዝነበረ እዩ ዝመስል ዝለበሰቶ ቱታ ስረ ንቕርጻ ኣጉሊሑ የርኢ ብምንባሩ ናይ ተመስጦ ስምዒታት ክሽመተሉ ኣይደንጎየን ነዛ ፍጥረት ጌጋ ሰኣነላ ሄርሜላ በሃል ብሰሓቢ ቃና ስማ ኣፍለጠቶ ጸኒሓ ግና ብስማ ስለ ዝጸዋዓ ስማ ክጥፍኦ ከም ዘይክእል ተረዲኣ ከምኡ ብምግባራ ተጣዕሰት ኣራም በሃል ንሱ እውን ስሙላለያ ናይ ድሕን ዲኻ መምጽኡ ክትፈልጥ ጠየቐቶ ሪኣቶ ትፈልጥ ኣይነበረትን ናዒንታ በኽሪ ነይሩ ናይ ድሓን ምዃኑ ኣረጋግጸላ ማለት ብምንታይ ኢኻ ፀዊዕካኒ ዘህውኽ ስራሕ ዝነበራ ትመስል ንምንታይ ዝፀዋዕኩ ክመስል ከምስ በለ ከም ሰብ ክኸስራ ኣይደለየን እዚ ክረጋገጽ እንተኾይኑ ድማ ንዝርርቦም ብፍላጥ ከናውሖ ነይርዎ ግዜዩ ዝዕድግ ነይሩ ግዜ ብሕቶ ዝግዛእ ተኾይኑ እዚ መፈተንታይ ልዩ ሓሲብዎ ክግምቶ ይክእልኒ ሓፂር መለሰት ክላለይዋ ዝደለዩ መንእስያት ብብዝሒ ከም ዝጽውዕዋ ትፈልጥ እያ ንኣራም እውን ካብኦም ፈልያ ኣይረኣየቶን ቁርብከ ከም ልኡኹ መሰረት ንብረታ ደርቢዩላይ ክኸይድ ነይርዎ ግን ዘይሓሰቡ ረኺቡ መልእኽቱ ኣብ ኢዳ ከየብጽሐ ፍትወታ ንልቡ ካሕኩሖ ንፍቕሪ ዝቕድም ስለ ዘየለ ሕማቕ ዜና ንጃማይካውያን ፍቕሪ ክብረ ወሰን ቅልጣፈ ካብ ዩሴን ቦልት መንጢሉሎ በለ ብልቡም በጃኻ ባዕልኻ ንገረኒ ተማሕፀነቶ ካብ ማማኺ ተለኣኸ መጽ መሕፅንተኣ ስለ ዝኸበዶ መምጽኡ ገለጸላ ንሳ ትመስል ጽብቕቲ እናተማሕፀነቶ ነምሕፅንተኣ ከም ዓንቃፊ እምኒ ተሰጊርዎ ክሓልፍ ነብሱ ይገበረሉን ዓቐኑ ብዘየገድስ ጽባቐ ሓይሊ ስለ ዝኾነ ብሓይሊ ቁንጅና ክሰዓር ንቡር ኮይኑ ተሰሚዕዎ መሕፅንታ ጽብቕቲ ጓል ንወዲ ልክዕ ከም 10 ትእዛዛት ፈጣሪዩ በለዋ ሓሳቡ ከማማ ተሃንጢያ ሓተተቶ እወ ካብ ስመራና መጻኹ ኣጋጣሚ ምስር ኸበትኒ እዚኣ ሃባይላ ሊኢኻትኒ ኣድራሽኺ ስለ ዝሃበትኒ ብዙሕ ኣይተሸገርኩን ንብረታ ኣቐበላ ዕላሎም ኣብዚ ክዛዘም ግን ኣይደለየን ተቐዲሑ ዘይውዳእ ጽባቐዩ ዘስተማቕር ነይሩ ይቕኒለይ
أمسكنت هيرميلا جنزبكي ممردخي علال كفتر زي كالودي نقوال كاب حاولتي فليخا زي الرئت أبا يوزلوه إيلو سلز أمنيو حاتيتوا أوه حتصير ملسات نعلال مخنيات زخون سفيح ملسي كتوت دليتا يكونان صبو انتاي دعت مهري كي تدهليك على أي حتو وسخة أرام ولا كوازي كم قالوا تدفيرو كعللان تخاله هيرميلا كتفترو تخقل بدهوتات قليل كم زي كوانجن كجمتو يتشجران ساينس أمو كخيدو كسب كندو أكل جزء محشاشة بهاي بلان أمو أبي كنرخم نخيل تيميلو كفان واوشتو أزازون كالو معلتي كعللا على ما لوو نرقبيت قاب بيخا كتحب رازي كونس أبزل لا تخير كان بقاب بيخا مستمتعيخا أو تخون زبل ممرح اللوام نمنتاي كتش لازم صحته تتو كان علل سلاز دلخي كالا يكونن زي تصبيو سلاز قطمو بزي نبر أقباب ملسلا أزر 4 أطمامتان تبالعي نيرو بمثلا مل أخذ سميع غورزو بحفشاوي طبايا قنفس كسميع تدنادنا زحوي قولي زمهر أيركبلوني تغناجرات نعرامون كابتون فتيناكي تتصليلنا الكي زبلو فلي رأيتون أيونكوا كما خي سلاز التقوطات رمبر فتصم تدهيليو انتو حدا نابقى تلاقيخو سلاز متسا ولو ندساي بلا كوم إلا كتملسلو أي نبران بحالايوم نمل أخو عسبي زدليلو يمثل أما صرحك أقبر زحوي هاندبتنا بنبري تلوتات حراي بلي تشاو شتت بلا كم بخسارة زتبلعنا قداي رؤسو بمدنان كاب أكرح جمرا سعرتو قحما بيلو نبيتو كبتصح تهانتايم محت انتا صبقتو قال نودي لك كم 10 تأزازات فتاريوم زخبركم تخاتتلتي سينما سمرة كنفر هيرميلا فقراويت لب ولد زانتا قداماي كفال أبزي كنزا زمينا كالا كفال أبزقصل تحستونا تخاتتلو لايكن سابسكرايبن مكبر حادرة أترسو بلو أبزمت كالا كفالينا كنرخب سلام